ትከታተልዎ ዘለኹም ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኽ ዘተኮረ ክኸውን እዩ። ጋሻና ድማ ደራሲ መጽሓፍ ኲናት ኣብ ውሽጢ ኲናት ኣቶ ፍስሃየ ሃይለ እዩ። ኲናት ኣብ ውሽጢ ኲናት ኣብ መድብል ስነ ግጥሚ እያ ትምደብ። ኣብ ውሽጢ 196 ገጻት ድማ ንገድልን ውሽጣዊ ኩነታቱን ወይ ማሕበራዊ ህይወት ኣብ ሰውራ ኤርትራ ብውከላ ተንጸባርቕ መጽሓፍ እያ። ደራሲ ኣብ ዝሓለፈ ዓመታት ወይ ድማ ነዊሕ ተመክሮኡ ኣብ ዝተፈላለየ ዓውዲ እኳ እንተኾነ፣ ኣብ ኣካዳሚያዊ መጽሓፍቲ ኣብ ምስንዳእን ከም መምህር ኮይኑ ኣብ ምግልጋልን ክነጥፍ ዝጸንሐ እዩ። መጽሓፍ ግጥሚ ኲናት ኣብ ውሽጢ ኲናት ግን ንታሪኽ ብኹሉ መገዱ፣ ብተወክሎ ድማ ንዝተፈላለየ ገጻቱ ከተንጸባርቕ ትፍትን እያ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ኣቶ ፍስሃየ ሃይለ፣ ኣዝየ የመስግነካ። ብምቕጻል፣ መብዛሕትኡ እዋን ኣርእስቲ ሰሓቢ እዩ፣ ኣርእስቲ መሳጢ እዩ፣ ኣርእስቲ ተንካፊ እዩ፣ ኣርእስቲ ወካሊ እዩ። ስለዚ ዕሩይ ጥንቃቐ ወይ ድማ ዝኑቕ ዝኾነ ኣተሓሕዛ ክህልዎ ንቡር እዩ እሞ፣ ኲናት ኣብ ውሽጢ ኲናት ክበሃል ከሎ፣ ኣብ ውሽጢ ዝርከብ ውሽጢ ከም ምግላጽ እዩ እሞ፣ ስለምንታይ ኲናት ኣብ ውሽጢ ኲናት ዝብል ኣርእስቲ ሂብካዮ? የቐንየለይ ተስፋኣለም ስለቲ ዝገበርካለይ ዕድመ። ኣብ ርእሲኡ እውን ንሚኒስትሪ ዜና ምስጋናይ ከይገለጽኩ ክሓልፍ ኣይደልን። ምኽንያቱ ነዛ ጽሕፍቲ እዚኣ ከዳልዋ ገለ ከለኹ ሲ ብዙሓት ኣሳእል ነቲ ገድሊ ዝውክሉ የእትየ ገለ ኣለኹ። ሚኒስትሪ ዜና ድማ በቲ ዘቕረብኩሎም ሕቶ መሰረት ነታ ኣገዳስነት ናይዛ መጽሓፍ ተረዲኦም ዝደለኽዎ ስእልታት ንኽመርጽን ወካሊ ዝኾነ ስእልታት ንኽረክብን ዘኽኣሉኒ፣ በዚ ኣጋጣሚ እዚ ምስጋናይ ከይገለጽኩ ክሓልፍ ኣይደልን። ናብታ ሕቶኻ ንምምላስ ገለ ግን ኲናት ኣብ ውሽጢ ኲናት ክንብል ገለ ከለና እዚ፣ ህዝቢ ኤርትራ ናጽነቱ ንምርካብ ገድሊ ካብ ዘካይድ ካብ ነዊሕ ዓመታት፣ ካብ ዓሰርተታት ዓመታት ተቖጺሩ እዩ። ሕጂ እቲ ብረታዊ ቃልሲ ካብ ዝጅምር ክሳብ እዚ መወዳእታ ናጽነት ገለ ዝረኸብናሉ 30 ዓመታት እዩ ኣቑጺሩ ገለ ማለት እዩ። ሕጂ እቲ ተጋዳላይ ካብቲ መጀመርያ ናብ ሜዳ ዝወጻሉ እዋናት ኣትሒዙ ክሳብ እቲ ብረታዊ ቃልሲ ዝዛዘም ኣብ ኲናት እዩ ነይሩ። ነቲ ኲናት ከካይዶ ገለ ከሎ ግን ምስ ተፈጥሮ ኩሉ ግዜ ምስ ኲናት ምስ ገጠመ እዩ ማለት እዩ። መዓልታዊ ወጊሓ ክሳብ ትዓርብሲ ምስ ተፈጥሮ ኩሉ ግዜ ምስ ተበለ እዩ። ሕጂ ነዛ ኣርእስቲ እዚኣ ከምኣ ኢለ ክመርጽ ገለ ከለኹ፣ ብዛዕባ ታሪኽ ናይ ገድሊ ክጽሕፍሲ ኩሉ ግዜ ኣብ ኣእምሮይ እናተመላለሰ ዝመጻኒ ነገር ገለ እዩ። ድቃስ እውን ይኸልኣኒ ነይሩ ማለት እዩ። ሕጂ ነዛ መጽሓፍ እዚኣ ከዳሉ ገለ ከለኹ ሓደ ክስታይ እየ መሪጸ ማለት እዩ። ንኩላትና ክውክለና ገለ ዝኽእል ኣብቲ መነባብሮ ተመርኲሰ ክጽሕፋ ገለ ፈቲነ ማለት እዩ። ስለዚ እዛ ኲናት ኣብ ውሽጢ ኲናት ገለ ክብል ከለኹ ብሓፈሽኡ ኣብቲ እነካይዶ ዝነበርና ቃልስስ ከም ዝገለጽክዎ ኣብ ውሽጢ ኲናት ከለና ግን መዓልታዊ ምስ ተፈጥሮ፣ መዓልታዊ ምስ መነባብሮ ንጋጠም ስለ ዝነበርና ኢና ኲናት ኣብ ውሽጢ ኲናት ኢለ ክስይማ ተቐሲበ ማለት እዩ። ሕራይ። ምስኣ እውን ከምዚ ክትጠቕሶ ዝጸናሕካ ታሪኽ ክትጽሕፍ ተደሪኽካ፣ ነቲ ታሪኽ ከኣ ብግጥማዊ መልክዕ ኣቕሪብካዮ ኣለኻ። ግጥሚ ምናልባት ሕጂ ናቱ ጥበብ ኣለዎ፣ ናቱ ኣገባብ ኣለዎ። ብዘይ ብኡ ግን ክብድ ዝበለ ስራሕ እዩ። ስለምንታይ ንታሪኽከ ብመልክዕ ግጥሚ ክትጽሕፎ መሪጽካ? እወ፣ ሕጂ ከም ዝበልካዮ ምርጫ እዩ። ክልተ ክስታይ እውን ነዛ መጽሓፍ እዚኣ ክጽሕፍ ኢለ ከዳሎ ገለ ከለኹ ክልተ ምርጫ ነይሩኒ። ሓደ ብስዲ ንባብ ከተዳልዎ ትኽእል ኢኻ። እቲ ካልኣይ ከኣ ብግጥሚ ኮይኑ ብርትዕ ዝበለ ክስታያት እዩ ማለት እዩ። ሕጂ ኣነ ብግጥሚ ዝመረጽኩሉ ምኽንያት እንታይ እዩ? ኣብቲ ስዲ ንባብ እንተኸይድካ ቁሩብ ድርቕ እብል እሞ ንምንባብ እውን ብዛዕባ መነባብሮ እየ ክገልጽ ዝደሊ ዘለኹ። ሕጂ ብስዲ ንባብ ክትገብሮ ገለ ከለኻስ ናብ እቲ ትጽሕፎ ጽሑፍሲ ቁሩብ ናብ ድርቕ ኢሉስ ናብ ዘይተነባቢ ኩነታት ከምርሕ ይኽእል ኢለ ስለ ዝገምገምኩ እየ ማለት እዩ። ስለዚ እቲ ግጥሚ እውን ንባዕሉ እንታይ የኽእለካ? ግጥሚ ብባህሪኡ ምስ ዝተወሰነ እንታይ ኣርእስታት ገለ ጌርካ ዝተፈላለየ ታሪኻት ከተብል ትኽእል ኢኻ፣ ከተመሓላልፍ ትኽእል ኢኻ። ሕጂ ነዚ ጽባቐ ናይ ግጥሚ እውን ክውሰኾ ኣለዎ ኢለ ስለ ዝሓሰብኩ፣ ካብ መጀመርያ ክብገስ ገለ ከለኹ ብግጥሚ ክዳለዋ ልዕሊ ዓቐን ተኣሽሙ ክትሓተኒ ምዃና ፈልጥ ገለ ነይረ፣ ግን በዚ ምኽንያት እዚ እየ ብግጥሚ ገይረ ከዳልዋ ተደሪኸ ማለት እዩ። ሕራይ፣ እቲ ትሕዝቶታት ከ ነየናይ ነየናይ መሪጽካ? ኣብዚ መጽሓፍ ጠርኒፍካዮ ዘለኻ ግጥምታት፣ ነየናይ በብመድረኹ ይኹን በወዳድብኡ እንታይ ይመስል ሓደ፣ ካልኣይ ከ ትሕዝቶታቱ እንታይ እዩ? እወ፣ ሕጂ ኣብ ክልተ ዓበይቲ ክፋላት እየ ከፊለያ ነዛ መጽሓፍ እዚኣ። ሕጂ ንርእሳ እታ ቀዳመይቲ ኲናት ኣብ ውሽጢ ኲናት ትብል፣ ነቲ መዓልታዊ መነባብሮ ናይ ተጋዳላይ ትገልጽ ማለት እዩ። ወጊሓ ክሳብ ትዓርብ ዝጥቀመሎም ገለ ዝነበረ ንዋት እንታይ እንታይ ገይሩ እዩ ዘሕልፎ ገለ ነይሩ፣ እታ መዓልታዊ መነባብሮ። እዚኣ እታ ቀዳመይቲ ክፋል ናይታ መጽሓፍ ክትኮን ከላ፣ ኣብታ ካልኣይቲ እውን ባህሊ ኣብቲ ውሽጢ ባህሊ ገለ ትብል ክፋል ኣለዋ ማለት እዩ። ሕጂ እቲ ኲናት ኣብ ውሽጢ ኲናት ነቲ ነገራዊ መዳይ ንሕና ንጥቀመሉ ገለ ዝነበርና ደንጸባርቕ እዩ ማለት እዩ። እቲ ባህሊ ኣብ ውሽጢ እቲ ባህሊ ገለ ክብል ከለኹ ከኣ ነቲ መንፈሳዊ ንዓና ዝጠምረና፣ ነቲ ቃልሲ ከነካይድ ከለና ሲ እንኽተሎ ገለ ዝነበርና ኩሉ ንዓና ዝጠምረና ብሓደ ኮንካ ተጓዒዝካ ንኽትከይድ ዘኽእሉኻ ስነ ኣእምራዊ መዳይ ናይቲ ክስታይ ከኣ ኣብ ባህሊ ኣብ ውሽጢ እቲ ባህሊ ገለ ዝብል ኣብ ክልተ ዓበይቲ ውዳነታት እየ ገይረ ከቕርቦ ገለ ፈቲነ ማለት እዩ። ሕራይ፣ ኣብ ኣቀራርብኡ እውን ምናልባት ካብታ ኣርእስቲ እንተ ደኣ ጀሚርና፣ ንርእሳ ዝኸኣለት ግጥሚ ኣላታ። እታ ግጥሚ እውን ብግድፈተ ኣፈና ወይ ድማ ኣክሮስቲክስ ቀሪባ ዘላ። እንታይ ማለት እዩ? ብናይ መራሕቲ ፊደላት ንትኹል ኣውሪድካ ሓደ መልእኽቲ ምሕላፍ፣ ብኡ ድስራዕ ድማ መግለጺታት ምቕራብ እዩ። ብዘይክኡ ኸኣ ዝተፈላለየ ዓይነት ቅርጽታት ኣሎ። ኣብ ንውሓቱ ንባዕሉ፣ ኣብቲ ፍቕድታቱ ዝፈላለ ኣሎ። ነዚ ኸ ብኸመይ ኢኻ ናብ ከምኡ ክትሰርዖ መሪጽካ? እቲ ተኸተልካዮ ኣገባብ ከ እንታይ እዩ ዝመስል? እወ፣ ሕጂ ኣብታ ቀዳመይቲ ግጥሚ ናይዛ መጽሓፍ እዚኣ ክትሪኣ ከለኻ፣ እታ ኲናት ኣብ ውሽጢ ኲናት ንመዓልታዊ መነባብሮ ናይ ተጋዳላይ ትገልጽ መጽሓፍ ትብል፣ ግድፈተ ቃል ጌርካ ንታሕቲ ከተንብባ ገለ ከለኻ፣ እተን ቃላት ተሪለን ተሰሪዐን ማለት እዩ። ንሰን ዝመርሕኦ ኸኣ ብግጥሚ ጌረ ከቕርባ ገለ ፈቲነ ማለት እዩ። እዛ ኲናት ኣብ ውሽጢ ኲናት ትብል ዘላ ኣብታ ሓንቲ ገጽ ብልክዕ እንታይ እያ? ንኹሉ ነቲ ዝተኻየደ ቃልሲ ጾሚቓ ኣብ ውሽጢ ሓንቲ ገጽ ከቕርቦ ገለ እየ ፈቲነ ማለት እዩ። ሕጂ ኣብቲ ካልእ ግን ከምዚ ቀዲመ ክጠቕሶ ገለ ጸናሕኩ፣ ኣብታ ኲናት ኣብ ውሽጢ ኲናት ገለ ትብልሲ፣ ኣብ ውሽጡ ኸኣ ንኣሽቱ ውዳነታት ክገብር ገለ ፈቲነ እየ። እቱ ንኣሽቱ ውዳነታት እንታይ ማለት እዩ? ሕጂ ንፖለቲካዊ ትምህርቲ ዝምልከት፣ ንኣካዳሚ ዝምልከት፣ ኣብ ምግብና እንታይ ዓይነት ምግብታት ክንምገብ ነይርና፣ ነቲ ምግብና ንምድላው እውን እንታይ እንታይ መሳርሒታት ኢና ንጥቀም ገለ ዝብል ውዳነታት እናገበርኩ እየ ከቕርባ ገለ ፈቲነ ማለት እዩ። ስለዚ ብኸምዚ ዓይነት መንገዲ እያ እዛ መጽሓፍ እዚኣ ተኣሽሙ ክትገብር ክኢላ፣ ከዳልዋ ገለ ክኢለ ማለት እዩ። እወ፣ ልክዕ። ሕጂ ኣብ እቲ መጽሓፍ ዝተፈላለዩ ነገራት ኣሎ። ሓደ ካብታ ተጋዳላይ ፋልመይቲ ናይ ቃልሲ ህይወቱ ክሳብታ ናይ ብህይወት ተተመሊሱ ናይ መወዳእታ ምዕራፉ እንተተሰዊኡ ድማ ክሳብታ ዝነበራ ዝሰንከለ እውን ኩሉ ነገራት ቀሪቡ ኣሎ። እዚ እንታይ እዩ? እቲ ኣብ ውሽጢ ኲናት፣ ከምዚ ዝጠቐስካዮ ማሕበራዊ፣ ባህላዊ፣ ስነ ኣእምራዊ፣ ባህርያዊ እውን ቃልስታት ዝነበረሉ መድረኻት እዩ። ገለ ካብአን ሕጂ ምናልባት ምስቲ ንኽነብር ኣዝዩ መሰረታዊ ዝኾነ ምግቢ እተኣሳሰር ዘይቲ ትብል ግጥሚ ኣላትካ። ንኣብነት ኣብዛ ግጥሚ እዚኣ ብዙሕ ዝትንክፈካ ነገራት ኣሎ። ተደላይነት ዘይቲ ዝብል ነገር ኣሎ። እስከ ምስ ተመክሮኻ ተኣሳሲርካ ነዛ ግጥሚ እዚኣ ብኸመይ ትዝክራ? ኣብ ኣእምሮኻ ዝኽሰቱ ፍጻሜታት ከ እንታይ ይመስሉ? ክትሰርዓ ክትጽሕፋን ከለኻ ከ እንታይ ተዘኻኽረካ? እወ፣ ሕጂ እዛ ዘይቲ ትብል ኣቕሪበያ ገለ ዘለኹ፣ ኣብቲ መዓልታዊ ምግብና ክነቕርብ ገለ ከለናሲ፣ ብፍላይ ኣብቲ መጀመርያ እዋናት ካብቲ ኣነ ዘርከብኩሉ ማለት እዩ፣ ኣነ ምዝላቕ እየ ነቲ ገድሊ ክስታይ ክጽንበሮ ገለ ክኢለ። ሽዑ ኣብቲ እዋናት እቲ ምስቲ ምዝላቕ ገለ ዝነበረ እሞ እቲ ናይቲ ውድብ ትሕዝቶ ኣብ ዝተሓተ ደረጅኡ ዝነበረሉ፣ እቲ ዝርከቡ መግቢ እውን እኹል ደይኮነ። እቶም ካልኦት ንዑ ከሰንይዎ ገለ ዝኽእሉ ነገራት ከም ጸብሒ ብመሰረቱ ክትሓልሞም ደይትኽእል ክርከቡ ገለ ዘይክእሉ። እቲ ሓደ ኣብታ ሽዓ እዋን ቁሩብ ድቕልቀል ገለ ዝነበረ እንተተረኺበን እውን ኣብ ንእሽለይ ጥርሙዝ ሒዝካ ትኸደንዎ ንዓተን ከኣ እናካወንካ ቁሩብ ነቲ ጸብሒ መበሊ ገለ ኢልካ ስታይ ትገብሮ እዩ ትጥቀመሉ ዝነበረ እዩ። ዝከረኒ ኣነ ሕጂ ኣብ ራብዓይ ወራር፣ ሓምሻይ ወራር ኣብ ዝብለሉ ዝነበረ እዋናት ኣብ ከባቢ ኣልጌን ኢና ነርና። ሕጂ ኣብቲ እዋናት እቲስ ቅድሚኡ ዝኾነ ይኹን ነገር ርኢና ኣይንፈልጥን ኢና። ንጸብሒ ገለ ዝምልከት ብዙሕ ኣይትሓልሞን ኢኻ እውን ክትረኽቦ። ሕጂ እተን ዝርከብ ቁሩብ ዘይቲ ገለ መጽየን፣ ሕጂ ነይራትና ሓንቲ ንእሽለይ በዓቲ፣ እታ ምግቢ እኹል ስለ ዘይነበረ፣ ንጎ ሕጂ ኣይትቆርስን ኢኻ፣ ሰዓት 10 ኢኻ ትበልዕ ማለት እያ። ናይ ሰዓት 10 ሕጂ ኣብ መንጎ ቁርስን ኣብ መንጎ ምሳሕን ኮይናስ ንክልቲኡ ክስታይ ትገብረልካ። ብድሕሪኡ ኣብ ሰዓት 4 ቅድሚ ድፋዕ ምእታውካ ኣብ መንጎ ድራርን ኣብ መንጎ ምሳሕን ኣቢልካ ኢኻ ነዚ እንታይ ተብለን ትጥቀም ትምገብ ማለት እዩ። ሕጂ እዛ ዘይቲ እዚ ንዓ ነታ ታሽሙ ከብላ ከለኹ ንሳ እያ ትዝከረኒ። ምኽንያቱ ኣብ ሓደ ዓብዪ ሻንኬሎ ጌርካ ኢኻ ነቲ ናይታ ጋንታ ምግቢ ተዳልዎ፣ ማይን ጨውን ጥራይ ኢኻ ተእትወሉ። ሕጂ እተን ዘይቲ ቁሩብ ድርካበን ናብኣ ስታይ ገለ ትገብረን እሞ መጀመርያ እታ ማይ ክትፈልሕ ኣብቲ ላዕሊ ጸምበለል ክብላ ገለ ትርእየን። ሓሩት ዝተፈትፈተ ወዲ ዓከር ገለ ምስ ኣእተኻሉ ኣሰረን የለዋን። ሕጂ እዚታት ኣብ ኣእምሮኻ ክስታይ ገለ ገይረ ኣነ ንዓ ክጽሕፋ ገለ ፈቲነ። ብዓብዩ ነዞም ዝትብሎ ገለ ዘለኻ ኣብ ውሽጢ እቲ ቃልሲ ምህላውካ እቲ ተሕለፍካዮ መነባብሮ እናዘከርካ ክስታይ ገለ ክትገብር ቀሊል ስለ ዝኾነ ንዓይ ማለት እዩ። ብኸምዚ መንገዲ ክስታይ ገለ ገይረ ኣስፊረዮ ገለ ማለት እዩ። እወ፣ ገለ ካብቲ መስመራት እንታይ ድብል፣ እንተረኺብካ ክንዲ ንብዓት ጸምበለል ትብል ከም ላህመት እያ ትብል ንብዓት። እቲ ዋሕዲ ዓይነት መሰለት እውን ኣሎ። ብዘይክኡ ግን ኣብኡ ዝፍጠር ነገራት እውን ኣሎ። ብጻይነት ነተን ዝርካበን ከመይ ጌርካ እቲ ብሉጽ ማሕበራዊ ክብርታት ዝበሃል፣ ምትሕልላው፣ እቲ ቅድሜኻ በጃኻ ዝበሃል ነገራት እውን ተጣምር እያ። ኣብቲ ግጥሚ እውን ዝያዳ ሰፊራ ኣላ። ካልእ እውን ሓባ ሓባ ትብል ግጥሚ ኣላ። እዛ ግጥሚ ካበይ እያ ትመጽእ? ምስ ወድዓዊ ኩነታት ወይ ድማ ምስ ሓቀኛ ፍጻሜ ዘለዋ ምትእስሳር ከ እንታይ እዩ? እወ፣ እዛ ሓባ ሓባ ገለ ትብል፣ ሕጂ እቲ ቃልሲ በብግዜኡ እቲ ተኣሽሙ እንዳማዕበለ እዩ መጺኡ፣ ዋላ እቲ ቁጠባዊ ኩነታት እውን እናተቐየረ እዩ መጺኡ። ሕጂ ብቲ ኣነ መጀመርያ ኣነ ዝተሰለፍኩሉ ገለ እዋናት ኣብ 79 ለቢሉ እዩ መስለኒ እቲ ናይ መርዓ ኩነታት ገለ ተፈጢሩ። ሽዑ ኣብቲ እዋናት ናይ መርዓ ኩነታት ክፍጠር ገለ ከሎ ብዙሕ ሰብ ኣይተቐበሎን። ከመይ ገይሩ ብገድሊ መርዓ ይፍቀድ ዝብል ብዙሕ ክትዓት ገለ ነይሩ። ድሓር ግን እቲ ሰብ በብቑሩብ እናለመዶ እናለመዶ ከይዱ ማለት እዩ። ሕጂ ናብዛ ነጥቢ ክመጸካ፣ ኣብ 1984 ኣነ ኣብ ዝተመርዓኹሉ እዋናት፣ እዛ ፍጻመ እዚኣ ሓቀኛ ፍጻመ እያ፣ ባይ ዘ ወይ፣ ዘጓነፈት ኩነት እያ ማለት እዩ። ሕጂ ስሞም ምጥቃስ ኣይ ብዙሕ ተመራጺ ገለ ኣይኮነን። ክልተ ሰብኣይን ሰበይትን ገለ ነይሮም። ድሕረ ባይትኦም ቁሩብ ካብ ገጠር ዝመጹ ገለ ስለ ዝነበሩ፣ ሕጂ ኩሉ ግዜ ናብ መርዓ ክስታይ ገለ ክትገብር ገለ ከለኻ፣ ደየድሊ ጥንሲ ከየጓንፍ መታን ኩሉ ግዜ ናይ ኮንትራሴፕቲቭ ይውሰድ ነይሩ፣ መከላኸሊ ጥንሲ ማለት እዩ። ሕጂ ኣብታ ጉጅለ ናይ መርዓ ንሕና እውን ነርና ማለት፣ ኣነ ምስ በዓልቲ ቤተይ ዛህራ እብራሂም ዝተመርዓኹሉ እዋናት ገለ እዩ ነይሩ። ሕጂ ናይ RH መርመራ ገለ ተገይሩ፣ ድሕሪኡ እቲ መርዓ ተፈጺሙ ገለ ማለት እዩ። 27 ጽምዲ ገለ ነርና። ድሓር ንሕጸነሉ ነበርና ቦታ ሽዑ ኣጋጣሚ በዚ ከባቢ ናቕፋ እምባልቆ ዝበሃል ቦታ ገለ ነይሩ ማለት እዩ። ሕጂ እዞም ጽምዲ እዚኣቶም እቲ ኮንትራሴፕቲቭ ክልቲኦም ብሓባር ዝውሰድ ገለ መሲልዎም እዩ ማለት እዩ። ሰብኣይን ሰበይትን ክልቲኦም ብሓባር ዝውሰዱ። ኖርማሊ ሕጂ እቲ ኮንትራሴፕቲቭ ሲ ንሓደ ወርሒ እዩ ዘገልግል ማለት እዩ። ምስ ወድእዎ ሕጂ መጺኦም ክሓቱ ገለ ማለት እዩ። ሽዑ ኣብቲ እዋናት እቲ ኸኣ ኣነ ኸኣ ኣብቲ ገለ ክፋል ናይ ቃልስስ ከም ኣጋር ሓኪም ኮይነ ክስታይ ገለ ይገብር ነይረ። ሕጂ እቲ መድሃኒት ናይ ኮንትራሴፕቲቭ ምሳይን ምስ በዓልቲ ቤተይን ዝተሓዝ ገለ ነይሩ ማለት እዩ። ሽዑ መጺኦም ምስ ሓተቱና እዚኣ እታ ፍጻመ ገለ ማለት እዩ። እምበር ሓቀኛ እያ፣ ንሳ ሰብኣይን ሰበይትን ብሓባር እዮም ዝወስዱ። ሕጂ ፍርቂ ገለ ምስ ተወደአ ምስ ሓተቱና፣ ሓርስ እቲ ጥንሲ ከጓንፍ ስለ ዘይብሉ መተካእታ ሂብናዮም፣ ግን ንሱ ክወስዶ ከም ዘይብሉ ተነጊርዎ ገለ ማለት እዩ። ጽቡቕ። ካልእ ምናልባት ነቲ ጉዕዞ፣ ነቲ ህይወት፣ ነቲ ሃዋህው ተንጸባርቕ ላምፓዲና ትብል ግጥሚ እውን ነይራ እያ። ሕጂ እዚኣ ንባዕሉ ምስ ኩሉ ነገራት እያ ትተኣሳሰር። ገለ ካብኡ እንታይ እዩ ዝረኣየካ? ሕጽረትን ዋሕድን ዝፈጥሮ ጸገማት፣ ባትሪ እንተደኺሙ ጭልምልም፣ ጥሜት ዘይትኽእል ሰለምለም ዝብል ነገራት ኣለዎ። ሕጂ እዚ ንባዕሉ ብዙሕ ክትርጎም ክትንተን ይኽእል እዩ። እስከ ላምፓዲና ከመይ ትዝክራ? ኣብቲ እዋን እቲ ዝነበረ ተራ፣ ንምሓዛ ዝካየድ ዝነበረ ጻዕርታት፣ ንኽሻፋ ከይትኸውን ዝግበር ጥንቃቐታትን ብኣጠቓላሊ እንታይ ይመስል ነይሩ? እወ፣ ላምፓዲና ሕጂ ካብተን ብሉጻት መሳርሒታት ኣብቲ ገድሊ ንጥቀመለን ነበርና ማለት እዩ። ሕጂ ብዙሕ ተረካብነት ገለ ስለ ዘይነበራ፣ ሓኪም ጋንታ ግድነት ሓንቲ ክትህልዎ እያ። እንተተረኺባ ዝያዳ እቲ መራሕ ጋንታ ኣላቶ። ኣብዚአን ዝተሓዛ ማለት ኣብቲ ድሕሪት ካብ ኦፐሬተራት ክስታይ ገለ ገብሩ ማለት እዮም። ንሳቶም እውን ብለይቲ ክስታይ ስለ ዝገብሩ። ሕጂ መብዛሕትኡ እቲ ንጥፈታት ናትና ብፍላይ ኣብቲ ድፋዓት ሓንቲ ግዜ እንተጸልሚታሲ ላምፓዲና ክትውልዕ የብልካን። ላምፓዲና እንተወሊዕካስ ደብዳብ ናይ ጸላኢ ዋላ ምኽሻፋ ኩሉ ግዜ ክስታይ ስለ ዘቃልዓካ፣ እታ ላምፓዲና ኣብቶም ተደለይቲ ሰባት ጥራይ እያ ትተሓዝ ነይራ ማለት እዩ። ሕጂ እቲ ዝነበረ ጸገም ግን ላምፓዲና ጥራይ ኣይኮነን ነይሩ። እቲ ተረካብነት ናይቲ ባትሪ ማለት እዩ። እቲ ባትሪ ሕጂ ንብምሉኡ ናብቲ ኦፐሬተራት ዝጥቀምሉ፣ ንብምሉኡ ናብቲ ውድብ ከተባጽሖ ኣጸጋሚ ገለ ስለ ዝነበረ፣ እታ ምስታ ላምፓዲና ትቃጸጽ እውን ሓንቲ ተኣሽሙ ነይራ እያ፣ እዛ ሬድዮ። ሕጂ ኣብ ነፍሲ ወከፍ ጋንታ ሬድዮ ርከብ፣ what you call፣ እዛ ሬድዮ ናይ ወረ ኣላ። ሕጂ ንዓ፣ እታ ሬድዮ ባትሪ ትጠልብ እያ። እታ ላምፓዲና ኸዓ ባትሪ ትጠልብ እያ ማለት እዩ። ሕጂ እንታይ ኢና ንገብራ? ኣብታ ላምፓዲና ምስ ደኸመ ኣብ ሬድዮ ቁሩብ ሰርሓልካ እዩ። እዋ። ሕጂ እታ ላምፓዲና ሲ ትርጉማ ኣዝዩ ዓብዪ፣ ምኽንያቱ ኣብ እዋን ጸልማት እንድሕር ደኣ ተወጊኡ ገለ ኣሎ፣ እታ ሓኪም ጋንታ እዚ ብኣ ገይሩ እዩ ክስታይ ገለ ዝገብር። ስለዚ ናይ ላምፓዲና ጥቕሚ ኣዝዩ ጉሉሕ እዩ ነይሩ። ናይ ዕርቃን ዝምልከት እውን ብዙሕ፣ ካብ ጭፌታ ሒዝካ ንመስፈይ ዝግበር፣ ንቁምጣ ስረ፣ ንኻልእን ፈትሊ፣ ንባዕሉ እቲ ጨርቂ፣ ንኹሉ እውን ነቲ ማሕበራዊ ህይወት ዘንጸባርቕ ነገራት እውን ኣለካ። ንኣብነት ኣካላት ተጋዳላይ ንንፋስ ተቓሊዑ፣ ትጽቢቱ ካብ ጸላኢ ዝባኑ ብዕርቑ ድብል ኣሎ። እቲ ዝረኽቦ ሲ ድሕሪ መጥቃዕቲ፣ ድሕሪ ጸረ መጥቃዕቲ፣ ሓደ ሸነኹ እያ ተንጸባርቕ እዛ ግጥሚ። ዕርቃን ከኣ ምስቲ ኩሉ ክብደቱ ኣዝዩ ተንካፊ ምንባሩ እያ። እስከ፣ ንዕርቃን ድምልከት ዝኽርታት እንታይ ኣለካ? ተዓጻጻፍነት ከኣ ማዕረ ማዕረ እዩ። እወ፣ ሕጂ ዕርቃን ኣዝዩ ድፍትነካ። እንታይ ንምባል እዩ ሕጂ፣ ካብ ውድብ ገለ ዝመጽእ ውሕድ ዝበለ መጠን ገለ ነይሩ ኣብ ዝተፈላለዩ እዋናት። ኣብቲ ደሓር ካልእ ኩነታት ቀጺሉ፣ እቲ ቁጠባዊ ኩነታት ናይቲ ውድብ እንዳተመሓየሸ ምስ ከደ ብዙሕ ምምሕያሻት ገለ ተራእዩ። ኣብቲ መጀመርያ ዝነበረሉ ግን ክዳን ክትረክብ ገለ እንድሕር ዳ ኮንካ ካብ ጸላኢ ኢኻ ትረኽቦ፣ ብኻልእ ክስታይ ኣይኮነን። ኲናት ትገብር፣ ካብኡ ምስኡ ዝጸንሐካ ካብ ሳንጠን ካብ ኣካላተን እውን ኣውጺኻ ኢኻ ክስታይ ገለ ትገብሮ ትኽደኖ። ሕጂ፣ ሓደ ሓደ እዋናት ግን እቲ ዕርቃን ክስታይ ገለ ከምኡ እቲ ጋንታ በሎ፣ እቲ ሓይሊ በሎ፣ ኩሉ እቲ ክዳውንቲ ብሓንሳብ ክስታይ ገለ ይገብር። ሕጂ ጃኬት፣ ፊልድ ጃኬት ናይ ጸላኢ ነብሎ ገለ ዝነበርና ንዑ ተቆሪጹ ናብ ሓጺር ስረ ይቕየር። ነዋሕ ስረ እንተላትካ እውን ንባዕላ ኣብ ክልተ ክስታይ ገለ ጌርካ፣ እቲ ታሕተዋይ ክፋላ ተቆሪጻ፣ ተሰፊያ ክስታይ ገለ ዝግበር። ድሓር ምስቲ ዝነበረ ዕርቃን ዳርጋ እተን ምሳና ዝነበራ ኣዋልድ እንዳተመኮራሉ እየን ከይደን። ንሓንቲ ስረ ጨርቂ ጥራይ ሃበን እምበር ቆራሪጸን ክስታይ ገለ ዝገብረላ። እዝከረኒ ኣነሲ እዚ ንሕክምና ድመጽእ ገለ ዝነበረ ፊኖ ገለ ተባሂሉ ጨርቂ፣ እዚ ኣቡጀዲድ ጨርቂ፣ ንሱ ከይተረፈ እዩ ሓቕ ኣስቲኻ ክስታይ ገለ ጌርካ ታሽሙ ዝግበር ገለ ናብ ስረ ዝቕየር ነይሩ ማለት እዩ። ሕጂ እቲ ዕርቃን ኣዝዩ ፈታኒ እዩ ነይሩ። ድሓር ግን እቲ ቁጠባዊ ኩነታት ናይቲ ውድብ እንዳተመሓየሸ ገለ ምስ ከደ ሚላኖ ዝበሃል ክዳን መጺኡ፣ ኣብቲ ዳሕረዋይ ኩነታት ዝሓሸ እዩ ኮይኑ። ኣብቲ መጀመርያ ዝነበረ ግን ኣዝዩ ፈታኒ እዩ ነይሩ። ብኸምዚ ኢና ከዓ ንሓልፎ ነርና። ሓንቲ ስረሲ፣ ትቁረጽ እሞ እታ ቁራጻ ካብ ሰለፋ ንታሕቲ ገለ ዘሎ ንኻልእ ሰብ ትወሃብ ገለ ማለት እዩ። ብኸምዚ እዩ ተሓሊፉ። እቲ ገድሊ ናይ ገዛእ ርእሱ ማሽን ነይሩ። ምኽንያቱ፣ ከምዚ ክንጠቕሶ ዝጸናሕና ኣብ ገዛእ ርእሱ ክምርኮስ እዩ፣ ሕጽረታት ኣለዎ፣ ዋሕድታት ኣለዎ። ሰብ ከኣ እዩ ነቲ ማሽን ዘስርሖን ዝሰርሖን። ስለዚ፣ ገድሊ እንታይ ነይሩ ተመክሮኻ? ህዝባዊ ግንባር ሰብ ንምህናጽ እንታይ ዓይነት ቃልሲ ኣካይዱ? እዚኣ ምስታ ሃረማዊ ደረጃ ድሌታት ትብል ግጥምኻ ከመይ ትተኣሳሰር? እወ፣ ገድሊ ክንብል ገለ ከለና ዓሚቕ ትርጉም እዩ ዘለዎ። ምኽንያቱ ህይወት ምምጻእ እዩ፣ ህይወት ምፍጣር እዩ፣ ሃገር ምምጻእ እዩ። ስለዚ እቲ ገድሊ ሲ ደይተኻየደ ነይሩ እንተትኸውን ክትሓስቦ እውን ኣይትኽእልን እያ። ምንታይ ኩነታት ክንህሉ ምተገባኣና ሕጂ ክትሓስቦ እውን ኣይትኽእልን ኢኻ ማለት እዩ። ሕጂ ኣብቲ ገድሊ ምስኡ ተጎርቢቱ ዝኸይድ ገድሊ ክንብል ከለናስ መስዋእትነት እዩ። ኩሉ ነገራት ኢኻ፣ ኩሉ ነገራት እዩ ዝሓተካ። ንእስነትካ፣ ህይወትካ፣ ኩሉ ነገራትካ እዩ ዝወስደካ ማለት እዩ። ሕጂ እቲ ገድሊ ህይወት ደምፀ ፍጻመ፣ ህይወት ደምፀ ኩነት እዩ ክብሎ ክእል ማለት እዩ። ሕጂ ብዛ ሃረማዊ፣ እንታይ ትበሃል፣ ሃረማዊ ደረጃ፣ ሃረማዊ ደረጃ ደረጃታት ድሌት ደቂ ሰብ ገለ ትበሃል ገለ ዘሎ። ሕጂ እቶም ድሌታት ናይ ደቂ ሰብ ኣብ ሓሙሽተ ደረጃታት ኢኻ ትሰርዖም ማለት እዩ። እቲ መጀመርያ እቶም ናይ ምግቢ፣ ብድሕሪኡ እቲ ናይ ከምኡ እናበለ ክሳብ እታ ሓምሸይቲ ሰልፍ ኣክቹዋላይዜሽን እንብላ ደረጃታት ዝተሰርዐት ገለ ማለት እዩ። ሕጂ ነዛ ግጥሚ እዚኣ ከዳልዋ ገለ ከለኹ እዚ እቲ ተጋዳላይ ሲ ነዞም ድሌታት እዚኣቶም ሲ ከመይ በቕዖም፣ ከመይ ገይሩ ሓልፎም ነይሩ፣ ኣብ ምንታይ ደረጃ ከበፂሑ ገለ ትብል ከንፀባርቕ እየ ደልየ ነይረ ማለት እዩ። እዚኣ ናይ ኣብርሃም ማዝሎው ገለ ንብላ ገለ ዘለና፣ ብፍላይ ኣብታ ሓምሸይቲ ደረጃ ትበሃል ዝበፅሑ ሲ ውሱናት ሰባት ጥራይ እዮም። ዝለዓለ ኣበርክቶ፣ ጥርዚ ኣበርክቶ ገለ እዩ ዝብል። ሕጂ ክንሪኦ ገለ ከለና፣ ምልስ ኢለ ኣነ ክሪኦ ከለኹ ናይ ተጋዳላይ ገለ ግን ኩሉ ነገር ነብሱ እዩ ዝርስዕ። ተጋዳላይ ከም ዘየሎ እዩ ነብሱ ዝርስዓ። እዝከረኒ ሓንቲ ግዜ ኢንተርቪው ከተግብራ ገለ ከለኻ ሓንቲ እዚኣ ዝነበረት ጓል ዝጠቐስካያ ኣስታይ ብጣዕሚ እያ መሲጣትኒ። ናታ ጽሑፍሲ በታ ገበራስ ተጋዳላይ ነብሱ ረሲዑ። ነብሱ ረሲዑ። እዚኣ እያ እታ ናይ መወዳእታ ክስታይ ገለ ትበሃል። ሕጂ ተጋዳላይ ሲ ነብሱ ይረሲዕዋ፣ ግን ኣብቲ ዝለዓለ ኣበርክቶ ከዓ በፂሑ። እንታይ ንምባል እዩ እዚ ሕጂ? ኣብቲ ብረታዊ ቃልሲ እነካይዶ ዘለና ብዕምቆት ኣቲኻ ፈቲሽካ ክተቕርቦ ብጣዕሚ ኣፀጋሚ እዩ። እንታይ ንምባል እዩ? ሰብ ፍጡር ሲ ምስ ሓፂን ገጢሙ እዩ፣ ብካላሽን ጌርካ ታንክ ክትማርኽ፣ ብካላሽን ጌርካ ታንክ ክስታይ ገለ ጌርካ ኣካል ዕጥቅኻ ጌርካ ክስታይ ገለ ክትገብሮ እሞ እዚ ንዓይ እቲ ዝለዓለ ጥርዚ ናይ ሰልፍ ኣክቹዋላይዜሽን ገለ ዝብሎ ማለት እዩ። ሕጂ ኣብዚ ደረጃ እዚ ትምድቦም እቶም ከም በዓል ኣልበርት ኣይንስታይን ከምዚኣቶም ዝኣመሰሉ ነገራት እዮም። ኣብቲ መነባብሮ ናይ ወዲ ሰብሲ ፍጹም ክቕይር ገለ ዝኽእል ምህዞታት ድመሃዙ ማለት። ኣብዚ ገድሊ ናትና ርኢ ከተብሎ ገለ ከለኻ ግን ምስኡ ዝዳረግ ፍጻሜታት እዩ ተፈጺሙ። እቲ ገለገሊኡ ክትሪኦ ገለ ከለኻ ንኣሽቱ ቆልዑ እቲ ዝፍጽምዎ ፍጻመ ክትሪኦ ከለኻ ሞቲ ዘለዎም ዛሽሙ ጽንዓት ዘለዎም ኣበርክቶ ክትሪኦ ገለ ከለኻስ ብጣዕሚ እዩ ክስታይ ዝገብረካ፣ ብጣዕሚ እዩ ድምስጠካ። እዛ ሃረማዊ ድልየታት ናይ ደቂ ሰብ ገለ ትብል ዘላ ነዚኣ ክተንፀባርቕ ኢለ ካብቲ ዝተሓተ ደረጃ ክሳብ ዝለዓለ ደረጃ ተጋዳላይ ኣበይ ይምደብ ዝብል ከንፀባርቕ ኢለ ዝፀሓፍኳ ኣርእስቲ እያ። ዳርጋ ትጥርንፎ እያ። መድረኽ ብመድረኽ ሰብ ከመይ ይሰሓል፣ ከመይ ፍጹምነት ገጹ ዝኸደ ብቕዓት ውንን ተንጸባርቕ እያ። እስከ ናይ ስነ ጽሑፍ ተመኩሮኻ ምልስ ክንብል እሞ፣ ቅድሚ ገድሊ ይኹን ኣብ ግዜ ቃልሲ ምስ ስነ ጽሑፍ ዝተኣሳሰር እንታይ ተመኩሮ ነይርካ? እወ፣ ቅድሚ እዚ ገድሊ እንታይ እዩ፣ ኣብ ስነ ጽሑፍ ክስታይ ገለ ክትገብር እንድሕር ደኣ ኮንካ፣ ክትነጥፍ እንድሕር ደኣ ኮንካ፣ ቀዳማይ ክመጽእ ዘለዎ ነገር እንታይ እዩ? ኣንባቢ ክትከውን ክትክእል ኣለካ። ሕጂ እዛ ናይ ምንባብ ልምዲ ካብ መጀመርያ ዝነበረኒ ልምዲ እዩ። እዝክሮ ኣነ ሕጂ ብዚ ካልኣይ ደረጃ ተምሃሮ ገለ ከለና ሓንቲ ላይብረሪ ነይራ፣ ኣብዛ ብሪቲሽ ላይብረሪ ትበሃል፣ በዛ ሲቲ ፓርክ ክትጥወ ከለኻ ንላዕሊ ኣብ ኣስታ ላይብረሪ ዝነበረት እንተገፍሐት ክንዛ ስቱድዮ ዘለና እያ ነይራ። እተን ኣብኣ ዝነበራ ሰድያታት ውሱናት እየን። ሕጂ ሰዓት 3 እያ ትኽፈት። ኣብተን ሸልፍ ገለ ዝነበራ መጻሕፍቲ ውሑዳት እየን። እንታይ ንገብር ነርና ሕጂ? መማህርተይ ነይሩ ጎረቤትና መኮነን ንብሎ፣ ብሓንሳብ ተታሒዝና ኢና ናብታ ቦታ ንኸይድ። ሕጂ እቶም ከማና ዝኣመሰሉ ናይ ንባብ ልምዲ ገለ ዝነበሮም ኣብታ ኣፍ ደገ ኢኻ ትጽበ። ሰዓት 3 ክትክፈት ከላ ናብኣ ትኣቱ። ትቀዳደም። ሕጂ ኮፍ ኢልካ እንድሕር፣ ቀዲምካ እንድሕር መጺኻ ኮፍ ኢልካ ከተንብብ ኢኻ ኣብተን መጻሕፍቲ ዘለዋ። እተን ሰድያታት ውሱናት ስለ ዝነበራ ግን ዋላ እተን ሰድያታት እንተመልኣ ተጸጊዕካ ኢኻ መጽሓፍ ሒዝካ ክስታይ ትገብር፣ ተንብብ። ካብ ሰዓት 3 ክሳብ ሰዓት 7 እያ ተብል ነይራ፣ ትኽፈት ነይራ። ሕጂ ኣብ ዝኣተናሉ እዋናት ብኤዲሽን ዝተሰርዐ መጽሓፍቲ ነይሩ። ንዐን ኢና ነንብበን ነይርና። ሕጂ ናብታ ነጥቢ ንምምጻእ፣ ኩሉ ግዜ ስነ ጽሑፍ ክስታይ ክትገብር እንድሕር ደኣ ኮንካ ቀዲሙ ዝመጽእ ነገር ገለ ኣሎ። ኣንባቢ እንተኾንካ ጥራይ ኢኻ ስነ ጽሑፍ እንታይ ምዃኑ ትፈልጦ። ስለዚ እቲ ቅድሚ ኣብ ጽሑፍ ምእታወይ ምንባብ ብጣዕሚ፣ ክሳብ ሕጂ ምንባብ ብጣዕሚ ዝፈትዎ ጣሽሚ እዩ። ኣብ ስነ ጽሑፍ ግን ድሕሪ ቃልሲ፣ ድሕሪ ናጽነት ማለት እዩ፣ ምጽእ ምስ በልና ቀጥታ ኣብቲ ኣካዳሚ እየ ክኣቱ ፈቲነ፣ ክመሃር ፈቲነ ማለት እዩ። ሕጂ እቲ ዝበዝሐ ህይወተይ እሱ ገዝኦ ነይሩ። ቀዳማይ ዲግሪ ከምጽእ ምሸታዊ እመሃር ነይረ። መዓልታዊ ምሉእ መዓልቲ ኢኻ ትሰርሕ፣ ምሸታዊ ግን ክትመሃር ኣለካ። ስለዚ በዚ ዶሚኔት ገይሩ እቲ ይሕዘኒ ነይሩ። ስለዚ ኣብ ስነ ጽሑፍ ንኽጽሕፍ ኢለ እውን ክስታይ ኣይገበርኩን ማለት እዩ። ሽዑ ድሕሪኡ ካብቲ ቀዳማይ ዲግሪ ናብቲ ካልኣይ ዲግሪ ዘበልኩሉ ናይ 2 ዓመት ጥራይ ነይሩ። ምስ ተመለስኩ ሽዑ ካልኣይ ዲግሪ ምጽኢ ክስታይ ምስ ኣበልኩ ኣብዘን ኮሌጃት እየ መምህርና ኣትየ ማለት እዩ። ሕጂ ምልስ ኢለ ነቲ ጽሑፍ ናተይ ሕጂ ክሪኦ ከለኹ ከተዳሉ እንድሕር ደኣ ኮንካ፣ ክትምህር እንድሕር ደኣ ኮንካ፣ ከተዳልዎ ደለካ ጽሑፋት ገለ ኣሎ። ሕጂ እታስ ናትካ ናይ ገዛእ ነብስኻ ኢኻ ስታይ ትገብር። ኣብዚ ደሓር ከኣ ኣብዚ 2012 ርእሱ ዝኸኣለ ናይ መምሃሪ መጻሕፍቲ እውን ከዳሉ ኢለ እየ። ሕጂ ነቲ ዘዳልዎ ገለ ዝነበርኩ መጻሕፍቲ ናይ እንተኣሽሙ ማለት እዩ፣ ዓቢ ኣድናቖት እየ ዝረክብ፣ ብዘይ ምግናን ዓቢ ኣድናቖት እየ ዝረክብ ገለ ነይረ። ምኽንያቱ እቶም ተምሃሮ ብቐጥታ ኣብዚ ዝመሃሩ ንዑ ሪኦም ክውከሱ ገለ ከለዉ ብዙሕ ክስታይ ይገብሩለይ ነይሮም፣ ኣድናቖት ገለ ነይርዎ ማለት እዩ። ሕጂ እቲ ናይ ስነ ጽሑፍ ተኣሽሙ ንሓደ ጽሑፍ እውን ኣብ ኣካዳሚ ከተብል ገለ ከለኻ ርእሱ ዝኸኣለ ጥበብ እንተሓዊስካሉ እቲ መጽሓፍ ተነባቢ እዩ ዝኸውን። To the extent ገሊኦም ኣጸቢቖም ከም ዝፈትዋ ነቲ ዘዳልዎ ገለ ዝነበርኩ መጽሓፍ እዮም ዝገልጹለይ ማለት እዩ። ኣብ ናብዛ ስነ ጽሑፍ ንምእታው ግን ኣብ ኣእምሮይ ዝመላለስ ሓደ ነገር ነይሩ። ታሪኽሲ ከይተሰነደ ከይድ ከም ዘሎስ ስኽፍታ ፈጥረልካ እዩ። ኣብ ዝተፈላለየ እዋናት ከኣ ገዲፎምና ናብ ሕጊ ተፈጥሮ ገለ ኮይኑስ ክስታይ ንሪኦም ኢና። ሕጂ ገለ ነገር ክገብር ከም ዘለንስ ኩሉ ግዜ ሓቒኒ ገለ ነይሩ ማለት እዩ። ነዚኣ ሕጂ ነዛ ኲናት ኣብ ውሽጢ ኲናት ገለ ትብል ዘላ መጽሓፍ ሽዓ እያ ተበጊሳ ማለት እዩ። እንታይ ይኸውን ማለት እዩ? ብሰንኪ ናይ ጥዕና ኩነታት እውን ካብ ናይ ኣካዳሚ እውን ስለ ዝተኣለኹ ግዜ ይረክብ ማለት እዩ። ቡያ ሕጂ ናብዚ ክስታይ ገለ ገይረ ነዛ መጽሓፍ እዚኣ ከብላ ገለ ዝኸኣልኩላስ በዚኣ እያ። እታ ኣካዳሚ ዝተኣለኹ ግዜ ረኺበ ነዚኣ ክስታይ ገብራ። ጽቡቕ። ዳርጋ ኣብ ዝሓለፈ ዓመት ኣሕሊፋ ኣላ። ዛጊት እንታይ መልሰ ግብሪ ረኺብካ ኣለኻ? ደሓር እዚኣ እውን ወፈያ ንኣሃዱኻ ኢኻ ኣበርኪትካያ። ካብኦም ካብ ብጾትካ ተሪፉ ዝብሉኻ ወይ ብሕጂ እውን ክትእትዎ ኣለካ ዝብሉኻ ርእይቶታት፣ ካልእ እውን ዝፈጠረሎም ጦብላሕታ ዝገለጹልካ እንታይ ኣሎ? እወ፣ ሕጂ እዛ መጽሓፍ እዚኣ ሲ ንዓይ ብዙሕ ኣተባቢዓትኒ እያ። ብፍላይ ናይቲ ኣሃዱ፣ ካብቲ ኣሃዱ ኣነ ኣብኡ እየ ቦቒለ፣ ኣብኡ እየ ዓብየ፣ ዝኾነሉ ገለ ዝኸኣልኩ፣ እዚ ሕጂ ዘለኽዎ ክኸውን ዝኸኣልኩ ሲ በቲ ኣሃዱ ስለ ዝዓበኹ እየ። ናይ ነገር ኣጋጣሚ ገለ ኮይኑ ኣብ ሓንቲ ኣሃዱ እታ ብርጌድ 70 መጀመርያ ምስ ኣተኹ ክሳብ እዛ ናጽነት ሲ ሽማ ቀይራ እታ ኣሃዱ እምበር ኣብ ሓንቲ ብርጌድ እያ ወዲኣያ። ሕጂ ነዛ መጽሓፍ እዚኣ ምስ ጸሓፍኳ ገለ ክፋል ናታ ነቶም ስዉኣት ናትና ኣድረስ ትገብር ግጥሚ ገለ ኣላ። ብጣዕሚ እዮም ዝትንከፉ። ንዓ ክስታይ ገለ ክገብሩ ከለዉ ገሊኦም ክሳብ ንብዓት ደረጃ ገለ ዝበጽሑ ኣለዉ። ሕጂ ናብዛ ነጥቢ ናትካ ንምምጻእ ምስ ኣንበብዋ ዘተባብዑኒ ብዙሓት እዮም። ካልኣይ እንታይ ኢና ክንጽበ ገለ ዝብሉ እውን ብዙሓት እዮም ማለት እዩ። ኣብ ርእሲኡ እውን ገለ ገለ ንኣሽቱ እርማታት ክገብረሉ ከም ዘለኒ እውን ንኣሽቱታት ይህቡኒ እዮም። እዚ ሓበሬታታት እውን ይህቡኒ እዮም። ስለዚ እዛ መጽሓፍ እዚኣ ብመልክዕ መልሲ ዕንጋለ ብዙሕ እዩ ዝመጻኒ፣ ብፍላይ ካብቶም ደቂ ኣሃዱና ብዙሕ ርእይቶታት ገለ መጻኒ። ስለዚ እዛ መጽሓፍ እዚኣ ከምዚ ምድላዋ ንዓይ ዕግበት እዩ ፈጢሩለይ። ጽቡቕ። እታ መጽሓፍ ዳርጋ ብኣ ጀሚርና ብኣ ክንውድእ እታ ሕቶ፣ ገድሊ ውሽጢ ገድሊ ሲ ወይ ኲናት ኣብ ውሽጢ ኲናት ዓሚቕ እዩ ማለት፣ ዋላ ብኣጋጣጥምኡ እቲ ረምትኡ በሎ፣ እቲ ተምሳልነታዊ በሎ፣ ኣስተሰብኦ በሎ፣ እቶም ኣገደስቲ ባእታታት ናይ ስነ ግጥምታት እውን ዘማልአት እያ ዝብል ርእይቶ ኣለኒ። ውልቃዊ ክኸውን ይኽእል። ኣብኡ ግን ዝትንክፈካ ነገራት ኣሎ። ንኣብነት ሕሉፍ ሓሊፉ ብዛዕባ ፍቕሪ ኣሎ፣ ብዛዕባ ባህጊ ናይ ስዋ ኣሎ፣ እሳ ትፈጥሮ ጸገማት እውን ኣሎ። ስለዚ ኣብቲ መስርዕ ዘሎ ፍቕሪ ዓቐን ኣልቦ ዘይብሉ መስፈሪ፣ ንስኻ ናትካ፣ ንሳ ትብጽሓካ፣ ሓደ ኣካል ናብ ዝኸድካ ኸድካ ዝብል፣ ሕጂ ንስጥመት፣ ንውህደት፣ ነቲ ኣተሓሳስባ፣ እቲ ገድሊ ዝፈጠሮ ሓይሊ ኢልና ንገልጾ ማለት እዩ። እስከ ብዛዕባ መዓስ ኢኻ እታ ንመጀመርያ ግጥሚ ገድሊ ኣብ ውሽጢ ገድሊ ወይ ድማ ኲናት ኣብ ውሽጢ ኲናት ኢልካ ጀሚርካ፣ መዓስ ወዲእካ እታ ግጥሚ ንበይና? ነታ እወ፣ እታ ሓንቲ ገጽ። ንሓንቲ፣ ነታ እዛ ነታ ሓንቲ ገጽ። እንታይ ይመስለካ፣ ሓደ ሓደ እዋናት ኣብ ግጥሚ ዋላ እውን እዚ ሕጂ ዝፍትኖ ገለ ዘሎ ክሪኦ ገለ ከለኹ፣ ገለ እዋናት ልክዕ እቲ ስምዒት ኣብ ኣእምሮኻ እንድሕር ዳ መፅዩ፣ ነቲ ቃላት መፃልካ እቲ ትደልዮ ዘለኻ እውን ተሰሪዑ ክስታይ ይገብረልካ እዩ። ሕጂ ገሊኡ ኣሎ ኣብ ውሽጢ ፍርቂ ሰዓት ትውድኦ። መፂኡ ኩሉ ነገር ተሰሪዑ ዝመፀካ እሞ ክስታይ ትገብሮ ገለ ኣሎ። ገሊኡ ከ ኣሎ ገለ ፓርት ተቐምጦ ሕጂ እሞ ድሓር እቲ ዝበዝሐ ክፋሉ ተቐምጦ ድሓር ተመሊስካ ታሽም ትገብሮ ኣሎ፣ ፖሊሽ ትገብሮ ኣሎ። ሕጂ ብፍላይ ኣብዛ ትጠቕሳ ገለ ዘለኻ ገለ ግን ኣይ ቲንክ ዳርጋ ኣመላሊሳት ንመስለኒ። ምክንያቱ ታሽም ክገብራ ነይሩኒ፣ ክፀምቋ ገለ ስለ ዝነበረኒ ከባቢ 2 መዓልቲ ገለ ቢለ ክስታይ ገለ ገይረ ክኸውን እተን እንታሽም ማለት እዩ። እዛ ትብላ ዘለኻ። ምክንያቱ ሲ ንምቕማጡ ጥራይ ገለ ዘይኮነስ ተመሊስካ ናይ መወዳእታ መልክዑ ገለ ከተትሕዞ ሓደ ሓደ ግዜ ቁሩብ ክስታይ ይገብረካ እዩ። ኣብዛ መፅሓፍካ ምናልባት ኣነ እንታይ ተራእዩኒ፣ እቲ ንሰውራዊ ክብርታት ዝሃነፀ ሓይሊ ንሱ እዩ ምስጢር ዓወት። ምክንያቱ ናብ ሰባት ዝሰረፀ ኣተሓሳስባ ናብ ነገራዊ ሓይሊ ተቐይሩ ኣብ መወዳእታ ንኾርዓላ ሃገር ክንረክብ ክኢልና። ፅቡቕ እዩ በቲ ታሪክ ዝተፈፀመ ስለ ዝኾነ፣ ግን ናብ ወለዶ ከዓ ኣሰግር ኣሎ። ኣብዚ መፅሓፍ ሕጂ ብዙሕ ነገራት ኢኻ ትፈልጥ። ኣብዚ ቀዳማይ ክፋልና ነዚ ከነጠቓልል ኢና፣ ካልእ ግዜ ኣብ ዝርዝራት ክንኣቱ ኢና። ማዕረ ማዕሪ ዝኸይድ ግን እዚኣ ቀዳማይ እያ። ብድሕሪ እዚኣ ኸ እንታይ ክንፅበ ኢና? እንታይ ዝሓዝካዮ መደብ ከሎ? እወ፣ ሕጂ ሰለስተ መፅሓፍቲ ኦረዲ ጀሚረ ኣለኹ። እታ ሓንቲ ዳርጋ ተወዲኣ ገለ ኣላ። ከባቢ ክሳብ ትማልስ 510 ገፅ ኣቢላ ገለ በፂሓ ኣላ ማለት እዩ። እዚ ኣብ ድሕሪ እዚኣ ዝበልኩ ኣብ ድሕሪ እዛ ኩናት ኣብ ውሽጢ ኩናት ትብል ዝጀመርኩ እያ ማለት እዩ። እሳ ዳርጋ ተወዲኣ ኣላ። ብዕቱብ ዝሓዝኩዋ ገለ ግን ብዛዕባ ኩናት ናይ ግንባር ጊንዳዕ ክስታይ ገለ ትገብር ዳርጋ 25 ካብ ሚእቲ ገለ ቢላ ከይዳ ትኸውን። ንሳ እውን ዝጀመርኩዋ ሓንቲ መደብ ገለ ኣላ። ንዓ ክስታይ ክገብራ እየ። ሳልሰይቲ እውን ኣነን ስነ ጥበባዊ ሽሙ ኣባሓጎይ ሃብቶም ምሕረተኣብ ሃብቶም ምሕረተኣብ። ዝሓዝናያ ሓንቲ መፅሓፍ ንቆልዑ ትብል እውን ሳልሰይቲ ክስታይ ኣላ ማለት እዩ። ሕጂ እዛ ናይ ግጥሚ መፅሓፍ ዝብለካ ዘለኹ እዛ ብድሕሪ እዚኣ ዝጀመርኩዋ ዳርጋ ተወዲኣ ኣላ። ፖሊሽን ተሪፍዋ ኣሎ ገለገለ እሳ ዳርጋ ክትውገን እያ ማለት እዩ። እዛ ናይ ግንባር ጊንዳዕ ኩናት ገለ ትብል ዘላ ግን ቁሩብ ስኽፍታ ኣለኒ። እንታይ ንምባል እዩ? ታሪክ እዩ። ሕጂ ታሪክ ክትፅሕፍ ገለ ከለኻ ክትከዶም ገለ ዝግባእካ ሕግታት ኣለዉ። ክትውከሶም ዝግባእካ ሰባት ገለ ኣለዉ። ኩሎም ናይቶም ሰባት ክረኽቦም ኣዳልዮም ገለ ዘለኹ ሊስት ኣዳልየ በብሓደ ክረኽቦም ክፍትን እየ ማለት እዩ። ግን ዳርጋ 25 ካብ ሚእቲ ገለ ዝኸውን ፍሬም ዳርጋ ኣቐሚጠ እየ ገለ ኣለኹ። ንሳ ግን ብዙሕ ፃዕሪ ክትሓተኒ ምዃና ካብ ሕጂ ክስታይ ገለ ገብሮ፣ ምክንያቱ ታሪክ ክስታይ ክትገብር ሲ እንታይ ከዓ ደቕስበኒ ነገር ገለ ኣሎ። ሕቂ ተፈጥሮ ኮይኑ ኣብ ገለገለ እዋናት ክትረኽቦም ገለ ዝግባእካ ሰባት ቀዲሞም እናኸዱ ገለ ኣለዉ። እዚኣ ክስታይ ኣላ ስኽፍታ ኣላትኒ። ዝተኸለኒ መጠን ግን ከቀላጥፋ ክፍትን እየ። ግን እዚአን መደባት ኣለዋ ነዘን ሰለስተ ፓይፕላይን። እሞ ዓወትካ ኢና ንምነ። ከምዚ ኣቐድም ኣቢለ ዝጠቐስኮ ግን ኣብ ውሽጢ እዚ መፅሓፍ ዘሎ በበይኑ ዓይነት እዩ ማለት መሰለት ገድሊ ክትረኽበሉ ትኽእል ነገራት ኣሎ። ብፍላይ ኣብቲ ግንባራት ዝነበረ ህይወት፣ ካብ ንግሆ ጀሚርካ ምምሃር ፖለቲካ ዘሎ፣ ቁርሲ ዘሎ፣ ማእቶት ዘሎ፣ ከምኡ እናበለ ኣካዳሚ እናበለ እሞ ከዓ እቲ ኩናት ዘለወሉ ኩለን ዝርዝራት ኣለዋ። ካልእ ግዜ ኣብ ዝርዝር ኣቲና ክንዛተ ተስፋ ገብር። ንሎሚ ግን በዚ ክነጠቓልል ኢና። ስለቲ ምቕሉል ሓበሬታኻ ኣቶ ፍስሃየ ሃይለ ኣዝየ የመስግነካ። የቐንየልና። ኣነ እውን የቐንየለይ ዝገበርካለይ ዕድመ። ዝኸበርኩም ተኸታተልትና፣ ምስ ደራሲ መፅሓፍ ኩናት ኣብ ውሽጢ ኩናት ኣቶ ፍስሃየ ሃይለ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።